ሰላም ሰላም፣ ከመይ ቀኒኹም ዝኸበርኩም ሰማዕትና? ሕጂ እውን ብደሃይ ትንተና ግጥማት ዋንጫ ዓለም ኢና ተመሊስናኩም ዘለና። ንሎሚ ንግጥማት ፍርቂ ፍጻሜ ውድድር ዋንጫ ዓለምን ካብዚ ኣንፈት ኩዕሶ እግርን ብዝብል ኣርእስቲ ኢና ተራኺብና ዘለና። ካፍ ኢንስትራክተር ዳንኤል ዮሃንስ እዩ ትንተንኡ ክህበና። ምክትታልኩም ከም ወትሩ ብኽብሪ ንዕድም። ፍርቂ ፍጻሜ እቲ ትጽቢታት ወይ ክውንነታት ዝተፈላለየ ነናቱ ሃንደበትነት ሒዙ ይመጽእ ኣሎ። ኣብዚ ናይ ፍርቂ ፍጻሜ ዝተረኽባ ኣርባዕተ ጋንታታት ንኩዕሶ እግሪ እንታይ ኣንፈት ይሕዝ ወይ ድማ በየናይ መልክዕ ተታሒዙ እዩ እቲ ቀንዲ ውጽኢት ዘምጽእ ገለገለ ነገራት ክንትንክፍ ኢና። ሓደ፣ ኣርባዕተን ሃገራውያን ጋንታታት እቶም ብሉጻት ኣርባዕተ ሓለውቲ ልዳት ሒዞመን ኣበርክቶ ገይሮምለን ዝመጹ፣ ብፍላይ ኣብተን ሰለስተ ፈረንሳይ ገዲፍካ ዓቢ ኣበርክቶ ዝገበሩለን እዮም። እዚ ኸኣ ሓላፍነትን ኣገዳስነትን ሓላው ልዳት ኣብ ውጽኢት ማዕረ ክንደይ ምዃኑ ናይዘን ኣርባዕተ ጋንታታት ሓለውቲ ልዳት ርኢና ክንፈልጦ ንኽእል ኢና። ኣብ ኩዕሶ እግሪ ኣረዳድኣና ኩሉ ግዜ ብጀካ እቶም ክንሓስብን ክንዛረብን ወይ ክንጽሕፍን ከለና፣ ኣብ ኣሰላልፋ ኩን ኣብ ኣጸዋውታ እቶም ናይ ኦን ፊልድ ወይ ድማ እቶም ተጻወትቲ ጥራይ ኢና ንሓስብ። ዋላ ካብ ኩላህና ንኣብነት ኣሰላልፋ ንገር ተኢልካ 4-3-3 ትብል 10 ሰብ ትጠቅስ። ሓላው ልዳት ብዙሕ ግዜ ኣይጠቅስን እዩ ነይሩ። እንደገና ከም ሓላፍነት ሓላው ልዳት ንዝመጽእ ጎላት ምምካን ጥራይ ይመስል ነይሩ። ጸወታ ቁጽጻር ዝበሃል ሕጂ ዝግበር ዘሎ፣ እንደገና ወሳኒ መድረኻት ናይ ዓወት ለውጢ ምምጻእ ዝበሃል ዓቢ ኣበርክቶ ናይ ሓላው ልዳት ነዘን ኣርባዕተ ጋንታታት ተሸኪሞም ከም ዝመጹ ሓደ። ካልኣይ ከኣ ታክቲካል ኣቀራርባ ናይ ኩዕሶ እግሪ ካብ ብዙሕ ምጥቃዕ፣ ብዙሕ ምክልኻልን ብዙሕ ጎላት ዘምከነት ጋንታ ዝያዳ ክትዕወት ከም ትኽእልን ኣብዘን ጋንታታት እዚአን ርኢና ኣለና። በዓል ፈረንሳይ ዝወሓደ ጎል ዝምዝገቦም፣ ሞሮኮ ከምኡ ናይ ትማሊ ገዲፍካ ብዝወሓደ ጎል ተመዝጊብዎም ወይ ድማ ብዙሓት ጎላት ብምምካን እዮም ናብዚ ዕድላት ዝበጺሖም። ጎላት ብምእታው ኣይኮኑን። እተን ብብዙሕ ጎላት ናይ ምእታው ኣምር ንጽበየን ነበርና። ብራዚል፣ ስፔን ከዓኒ ምስ ተጸዋውተን ወጽኤን፣ ጀርመን ከምኡ ወጽያ። ስለዚ ብዙሕ ምክልኻል ዝብል ኣምር ናብቲ ግዝያዊ ዘይኮነ ንነዊሕ ዝኸይድ ውጽኢት ከም ዘምጻልካ። እንታይ ኣበሃህላይ ከዓኒ ጽቡቕ ጸወታ ንሓንቲ ጸወታ ከዕውተካ ይኽእል እዩ፣ ጽቡቕ ምክልኻል ከኣ ዋንጫ ከምጽኣልካ እዩ ዝኽእል እዩ ዝብል ፍልስፍና ኩዕሶ እግሪ ናይ በዓል ፈርግሰን እውን እዚ ይሰርሕ ከም ምዃኑ ኣብዚ ዋንጫ ዓለም እዚ ርኢና ኣለና ማለት እዩ። ስለዚ እቲ ናይ ዋንጫ ዓለም ኩዕሶ እግሪ ኣንፈቱ ኣብቲ ሰሚ ፋይናል እቲ ጽልዋታቱ እንታይ ይመስል በዚ ክንሪኦ ከለና፣ ኣብቲ ናይ ሰሚ ፋይናል ዝተገብረ ጸወታታት ናይ ኣርጀንቲና ክሮኤሽያ ብዙሕ ግዜ ዝተደጋገመ ነገር ከይህልዎ ሓደሽቲ ነገራት ግን ክብሎ ዝደሊ፣ ክልቲኡ ጸወታታት እዚ ናይ ፍርቂ ፍጻሜ እቲ ፕላንካ ወይ ድማ ናትካ ጌም ፕላን ላዕለዋይ ኢድ ንኽሕዝ ምቅድዳም እዩ ነይሩ። እቲ ጌም ፕላን ከዓኒ እንታይ እዩ እንድሕር ኢልና፣ ከም ዝበልናዮ ኩዕሶ ጽቡቕ ጸወታ ተጻዊትካ ወይ ፖሰሽን ልዒልካ ንኣንጻር ጋንታኻ ብዙሕ ብምጥቃዕ ዘይኮነ፣ እቲ ናትካ ናይ ግጥም ምቁጽጻር ወይ ድማ ሓሳባት ናይቲ ፕላንካ ንምትግባር ቀዳማይ ናትካ ዕላማ ንምትግባር ዝበሃል፣ ንኣብነት ኣብ ክሮኤሽያ ኣርጀንቲና እንድሕር ርኢና፣ ክሮኤሽያውያን ኩዕሶ ብምዝሓል፣ ግጥም ብምቁጽጻር፣ ንነዊሕ ብዓቕሊ ብምኻድ፣ ዓቕልኻ ኣብ ትውድኣሉ ወይ ድማ ብዓቕሊ ብምውዳእ እትገብሮ ጌጋታት ክረኽቡኻ ወይ እውን ኣብ መወዳእታ ፔናልቲ ክብለጹልካ፣ እቲ ናቶም ፕላን እዚ እዩ። ስለዚ ጌም ፕላን እዚ እንድሕር ኮይኑ፣ ኣርጀንቲናውያን ከዓኒ ነቲ ጌም ፕላኖም ከተግብር ዘይክእል ቀዳመይቲ ጎል መሰ መዝገቡሎም፣ እሶም እውን ብፖሰሽን ኣይኮኑን ኣመዝጊቦምሎም። ሰለስቲኤን ናይ ኣርጀንቲና ጎላት ደሓር ክንጠቕሰን ኢና። ምቁጽጻር ኩዕሶ ዝፍጠር መጥቃዕትን እቲ ክሳብ ትቋጻጸሮ ንኣንጻር ጋንታኻ ዳግመ ምውዳብ ናይ ምክልኻል ስለ ዝገብር ከተእትወሉ ኣዝዩ ከቢድ እዩ። ሕጂ ፖሰሽን ዝበሃል ምቁጽጻር ዝበዝሓ ጋንታታት ክሮኤሽያ፣ ፈረንሳ ንኣንጻር ጋንታኻ ንክትቋጻጸሮ፣ ነቲ ግጥም ንክትቋጻጸሮ፣ ንክትከላኸሎን እዮም እቲ ፖሰሽን ዝጥቀምሉ ዘለዉ። መጥቃዕትታት ወይ ድማ ጎላት ዝረኽብሉ ኣገባባት ዝተፈልየ ኮይኑ ኣሎ። እሱ ሕጂ ንኣብነት ኣብ ናይ መጀመርያ ጎል ናይ ኣርጀንቲና እንድሕር ርኢናያ፣ ካብ ማርቲነዝ ናብ ኦታመንዲ ዝተጀመረት ኩዕሶ ሓንቲ ሊኒየር እያ ዝተጀመረት ኩዕሶ፣ ትኽ ኢላ ናብ ኣከፋፋሊ እያ ፈርናንደዝ እያ ከይዳ። ፈርናንደዝ ከዓ ቀጥታ ናብ ኦታመንዲ እዩ ሰዲድዋ። ጎኒ ዝበሃል ወይ ድማ ንሰባት ኣንጻር ጋንታ ምሕላፍ ወይ ትሪያንግል ሰሪሕካ ምቅብባል ዝበሃል ነገር ኣይነበራን። እዚኣ ጎል እዚኣ ብሰለስተ ኣርባዕተ ኩዕሳሱ ናብ ጎል ዝተቐየረት እያ። እዛ ቀዳመይቲ ጎል ሕጂ ነቲ ኩሉ ኣንፈት ናይቲ ጸወታ ትቕይሮ። ክሮኤሽያውያን ረጊእካ ምጽዋት፣ ነቲ ምቁጽጻር ኩዕሶ፣ ንኣንጻር ጋንታኻ ምኽላእ ኩዕሶ፣ ነቲ ግጥም ንክትቋጻጸሮ ዝብል ኣምር ክገብርዎ ኣይክእሉን እዮም። ድሮ 1-0 ተመሪሖም ስለ ዘለዉ፣ ቀጥታዊ መጥቃዕትታት ክፍንዉ ክኸዱ ኣለዎም፣ ክወጹ ኣለዎም ካብ ቦትኦም። ምውጻእ ምስ ጀመሩ፣ እቲ ኩነታትን ጸወታን ክቕየር እዩ ምውጻእ ምስ ጀመሩ፣ እቲ ንዕኦም ምቹእነት ዝህቦም ኣጸዋውታ የለን። ወይ ድማ ካብ ኮምፎርት ዞን ዝበሃል ይወጹ። ኣብቲ ምቹእ ዕላምኦምን ጸወታኦምን ከተግብረሎም ዝኽእል ኣገባብ ወጺኦም ናብ ቀጥታዊ መጥቃዕትታት ምስ ከዱ ከኣ ዝያዳ ይቃልዑ እሞ እቲ ጎላት ይድረቦም ይውሰኾም ነይሩ። ናይ ሞሮኮ ከምኡ ኢና ርኢና። ስለዚ እተን ጋንታታት ኣርባዕቲኤን፣ እቲ ኮምፎርት ዞን ዝህበን ወይ ድማ ምቹእነት ዝህበን ፕላን ዓብላሊ ኮይኑ ንክኸደለን ክጓየያ ኢና ርኢናየን። ቀዳመይቲ ዝኸፈተት ጎል ከኣ ነቲ ናታ ምቹእ፣ ነቲ ናታ ፕላን ክትግብር ትዕብልል ማለት እዩ። ኣርጀንቲናውያን ካልኣይቲ ጎል እውን እንድሕር ርኢና፣ ሕጂ እውን ኩርናዕ ክሮሻውያን ምስ ተዋህቦም፣ ኣብዚ ኩርናዕ ዝተዋህቦም እንታይ ክንርኢ ንኽእል? መን እዩ ንኩርናዕ ዝኣቱ? እቶም ቆማታት ነዋሕቲ ተኸላኸልቲ እዮም ንኩርናዕ ዝኣትዉ፣ እቶም ሓጸርቲ ኣጥቃዕቲ ከኣ ናብ ምክልኻል ይምለሱ። ስለዚ እቲ ዘንቢዑ ኣሎ ወይ ድማ ዲስኦርጋናይዝድ ኮይኑ ኣሎ እቲ ጋንታ ኣብ ኩርናዕ ግዜ። ኣብ ኩርናዕ ግዜ ዝተረኽበት ተኸላኸልቲ ናይ ኣርጀንቲና መሰውጽዋ፣ ኣብ ማእከል ኩዕሶ ዝተንከፋ ሜሲ፣ ሕጂ እውን ኣልቫረዝ ንነዊሕ ሒዝዋ ተጓዒዙ፣ ባዕሉ ከኣ ጎል ኣመዝጊብዋ። እታ ቀዳመይቲ ፔናልቲ ሜሲ ረኺብዋ። እዚኣ ከኣ ካብ ኩርናዕ ተኸላኸላይ ናይ ኣርጀንቲና ኣውጺእዋ፣ ኣብ ማእከል ሜሲ ተንኪፍዋ፣ ኣልቫረዝ ሒዙ ምሉእ ተጓዒዙ ጎል ኣእትይዋ። ሕጂ እውን ሰለስተ ኣርባዕተ ምትንካፍ እዩ። እቲ ጸወታ ናይ ኣርጀንቲና ወይ ድማ እቲ ምቅብባል ምብሳዕ ዝበሃል ኣይኮነን ጎላት ኣምጺኡ ዘሎ። ድሕሪ እዚ ግን ኣርጀንቲናውያን ሃዲኦም ክቋጻጸሩ ዕድል ረኺቦም እዮም። ክሮሻውያን ከኣ ድሕሪ ክልተ ጎላት ፕላን ዝበሃል ናቶም ክገብሩ ይክእሉን እዮም። እቲ ካልኣይ ፕላን ዝገብርዎ ከኣ ንዕኦም ምቹእነት ዝህብ ኣይኮነን። ኣማራጺ ምስ ሰኣኑ ዝወስድዎ እዩ። ስለዚ ኣድማዕቲ ክኾኑ ኣይክእሉን እዮም ኣብኡ። ኣብ ከምዚ ኩነታት እውን ሳልሰይቲ እውን እቲ ዲስኦርጋናይዝድ ዝኾነ መስመር ሕጂ እውን ኣንተወይ ቀዳመይቲ ጎል ካብ ቀጥታዊ መጥቃዕቲ ኢና ኢልና። ካልኣይቲ ከኣ መልሰ መጥቃዕቲ እያ፣ ካውንተር ኣታክ እያ። ሳልሰይቲ ከኣ ዘይተወደበ ምክልኻል ሪስታርት እያ ጀሚራ፣ ኔስትሮ እያ ጀሚራ ናይ ኣርጀንቲና። ኔስትሮ ዲፖል ተዋሂቦ፣ ዲፖል ትንክፍ ኣቢሉ ንሜሲ፣ ሜሲ ካብ ጎኒ መስመር ክሳብ መጨረሽታ ናይቲ ልዳት በይኑ ሒዝዋ ከይዱ። ሕጂ እውን ሰለስተ ኣርባዕተ ምትንኻፍ እዩ። እቲ ካልእ 90 ደቂቕ ዝተጻወትዎ ኣርጀንቲናውያን ምቅብባል ደኣ እንታይ ነይሩ እንድሕር ኢልና፣ ንግጥም ምቁጽጻር፣ ንኣንጻር ጋንታኻ ኩዕሶ ከዲእካ ምክልኻል እዩ ነይሩ። ስለዚ ፖሰሽን ሕጂ ንጎል ከምጽኣልካ፣ ዓወት ከምጽኣልካ ዘይኮነ፣ ንኣንጻር ጋንታ ንምክልኻልን ንምቁጽጻር ግጥምን ከም ዝጠቅም፣ ብዙሕ እኳ ጽቡቕ ተተጻወቱ ኣርጀንቲናውያን፣ እቲ ስራሕ ናይ ጎላት ግን ካብ ውሑዳት ምቅብባል ቀጥታዊ ዝኾነ ሓደጋ ዘይወስድ፣ ሪስክ ዘይትወስደሉ፣ ሰብካ ተወዲቡ እንዳተኸላኸለ ከሎ ትረኽቦ ዕድላት እዩ ነይሩ። ሜሲ ካብ ሳልሰይቲ ሓደ ብሓደ ናቱ ብልጫ ዘርኣየላ፣ ሙሉእ መዓልቲ ከምኡ ዓይነት ስራሓት ሰሪሑ እዩ። እዛ ሳልሰይቲ ከኣ ንሓደ ንሓደ ነቲ ግቫርዲዮል፣ እዚ ናይ ቶርናመንት ዝበለጸ ተኸላኻላይ፣ ዝነኣሰን ዝበለጸ ተኸላኻላይ ተባሂሉ ተሰምየ፣ ኣብ መጨረሻ ኣብ ኢድ ሜሲ ምስ ወደቐ፣ ወዲ 35 ዓመት ነቲ ወዲ 20 ዓመት ተኸላኻላይ ድሌቱ ገይሩ ናብ ጎል ቀይርዋ። ስለዚ ኩዕሶ እግሪ ርቀቱ ናብቲ ካብ ጽባቒኡ ናብ ጥንቃቒኡ ናብ ውሕልነቱ እናኸደ ከይዱ፣ እቲ ጽባቐ ደይኮነ፣ እቲ ውሕልነትን ጥንቃቐን ንጋንታታት ዝያዳ ዕዉት ኣሎ። ኣርጀንቲና ከኣ ብገፊሕ በቶም ውሱናት መጻወቲ ባእታታት ዝበሃሉ ብጽቡቕ ጸወታ ደይኮነ፣ ብኣጠቓቕማ ናይ ኩዕሶን ቀዲምካ ላዕለዋይ ኢድ ብምሓዝ፣ ላዕለዋይ ኢድ ሒዝካ ከኣ ኣብቲ ምድርዳር ዝያዳ ናትካ ፕላን ከተተግብር ምኽኣል ዝብል እዩ ነይሩ። ኣርጀንቲና ኣብ ልዕሊ ክሮሽያ ብኸምዚ ኣገባባት ተዓዊታ። ናይ ሞሮኮ ሓደ እቲ ማህረምቲ ናይ ተጻወትታ፣ ካልኣይ ከኣኒ እቲ መጥቃዕቲ ኣማራጺታት ናይ ፈረንሳይ ንኣጸዋውታኣ፣ ንኣሰላልፋኣን ክትቅይር ቀሲብዋ እዩ። እዚ እውን ንባዕሉ ካብቲ ትደልዮ ኣጸዋውታ፣ ካብቲ ኮምፎርት ዞን ዝህበካ ኣጸዋውታ ወጺኣ ናብ 5-4-1 ኣትያ። እዚ ለውጢ እዝን ናቱ ታክቲክስን ኣተሓሳስብኡን ኣዝዩ ጽቡቕ እዩ። ንኣተሓሳስብኡ ምግላጽ ከድልየና እዩ። ኣርባዕተ ተኸላኸልቲ ጥራይ እንድሕር ነይሮም፣ ንኪልያን ምባፐ፣ ብሓደ ሓኪም ጥራይ ክከላኸልዎ ስለ ዘይክእሉ፣ ሓኪም ንኪልያን ምባፐ ክከላኸሎ ከሎ ሓደ ንሓደ፣ ካብቲ ማእከላይ ተኸላኻላይ ወጺኡ ተደራቢ ተኸላኻላይ ዝኾነሉ ሰብ ከድሊ እዩ፣ ንቕድሚት ከይህንደድ ምእንታን። ወይ እውን ንማእከል በሲዑ ቆሪጹ ከይኣቱ፣ እንደገና ከኣ ሹት ንኸይገብር ከኣኒ ናይ ኣምራባባት ሓገዝ ከድልዮም እዩ። እዚ እቲ ናይ ማእከል ተኸላኻላይ ወጺኡ ንሃኪም ክከላኸል ከሎ ከኣ ንጅሩድ ሓደ ንሓደ ምስ ካልእ ተኸላኻላይ ስለ ዝገድፎ ዘሎ፣ ሓደ ንሓደ ከኣ ጅሩድ ክብለጽ ስለ ዝኽእል፣ ንዕኡ እውን ተደራቢ ተኸላኻላይ ከድልዮ እዩ። ስለዚ ኣብ ከምዚ ናይ ታክቲክ ወጥሪ እቲ ኣሰልጣኒ ሓሙሽተ ክገብሮም ወሲኑ። እዚ ሓሙሽተ መግበሪኡ ምኽንያት ከኣ ኣይተጠቕምሉን ወይ ድማ እቲ ተጻዋታይ ኣግዲዕዎ እምበር፣ እቲ ካልኣይ ዕማሙ ከኣኒ ግሬዝማን ብጀካቲ ኣብ ምክፍፋል ዝህቦ ዕድላት ኣብ ውሽጢ ተኸላኸልትን ኣከፋፈልትን ኣቲኻ ናይ ጎል ዕድላት ምፍጣርን ንጎል ዝኸውን ምንቅስቓስ ምግባርን ዝብል ንዑ ንኽኽልክል ተኾይኑ ከኣኒ ኣብቲ ድሕሪት ኣርባዕተ ተኾይኖም ኣብ ካልእ ስራሕ ስለ ዝጽመዱ ንግሬዝማን ክቋጻጸርዎ ክሸግሮም እዩ። ሓምሻይ ተኸላኻላይ ከም ዘድሊ ገይሩ ቀሪብዎ። እዚ ሓሳብ እዚ ጽቡቕ እዩ። እዚ ሓሳብ ነዊሕ ክጓዓዝ እንድሕር ኮይኑ፣ ፈረንሳውያን ሓደ ኣተሓሳስባ ሒዞም እዮም ኣትዮም። ኣብ ዝሓጸረ ግዜ ሪስክ ወሲድና ጎል ክንረክብ ኣለና። ምኽንያቱ ንምንታይ እዩ እዚ? ዋላ ኣብ 15 ደቂቕ ሪስክ ወሲዶም ዘጋጥሞም ሓደጋ፣ ሓደ ነዊሕ ሰዓታት ኣለዎም ንዕኡ ከሕውዩ፣ ካልኣይ ከኣ ምስ ሓይሎም እዮም ዘለዉ ንዕኡ ከሕውዩ። ስለዚ እቲ ሪስክ ዝወስዱሉ ኣብቶም ዝተወሰነ ደቓይቕን። ነተን ሪስክ ወሲዶም ተዓዊቶም ግን ናብ ንቡር ናይ ምቁጽጻርን ናይ ዓቃባዊ ዝኾነ ኣጸዋውታን ክንኣቱ፣ ናብቲ ናህና ፕላንዛ ክንኣቱ ስለ ንኽእል፣ ቀዲምና ተዘይመዝጊብና ግን ንሶም ምስ ግዜን ኩነታትን እናዓበዩ ክኸዱ እዮም እቶም ሞሮካውያን። ንሕና ከኣ ምስ ተርባጽን ድኻማትን ነቲ ናህና ፕላን፣ ረጊእካ ናይ ምጽዋት ዝበሃል ብምህንዳድ ክንቅይሮ ኢና፣ ብምጉያይ ክንቅይሮ ኢና። እሱ ከኣ ንዓና እውን ከግድዓና ይኽእል እዩ ዝብል ሓሳባት ንዕኡ ንምክልኻል እዮም ሞሮካውያን በዚ ኣገባብ እዚ ኣትዮም። ከም ዝበልናዮ እቲ ምቅይያር ተጻወትቲ ሃስይዎም እዩ። እቲ ንግሬዝማን ከኣኒ፣ እቲ ኣካላዊ ጎነጽን፣ ወይ ድማ ንዕኡ እንኮላይ ምስ ኩዕሱ ጠጠው ናይ ምባልን ኣተሓሳስባ ኣቐዲምና ተዛረብናሉ ኣብ 4 ደቂቕ ጌጋ ገይሮሞ። እዛ ኣብ 4 ደቂቕ ዝተጻወትዋ ጸወታ 4 ደቂቕ ቁጽጽር ጸወታ ኣብ ልዕሊ ሞሮኮ እዩ ነይሩ። ምናልባት ክልተ ሰለስተ እዮም ተንኪፎም ዝኾኑ ፈረንሳውያን። እሱ ከማን ዳግመ ምህናጽ ወይ ድማ ዳግመ ምጅማር ኣይኮኑን ገይሮም። ክምንጥሉ፣ ኢንተርሰፕት ክገብሩ ምስ ሞሮካውያን ኣብተን 4 ደቂቕ ተዋሲኦም። ምህናጽ፣ ምቅብባል ዝበሃል ኣይተዋስኡን። ግን በታ ዝተረኽበት ጌጋ ጎል ረኺቦም። ሕጂ እውን ኣብቲ 4 ደቂቕ ምስ ተረኽበት ጎል፣ እቲ ኮፍ ኢልካ ምክልኻል፣ እቲ ቀንዲ መጻወቲኦም መሳርሒኦም ዝኾኑ ወይ ድማ እቲ ኮምፎርት ዞን ዝህቦም ሞሮካውያን ካብ ኢዶም ወጻኢ ኮይኑ እዩ። ፈረንሳውያን ከኣኒ ልክዕ ከም ኩዕሶ እንዳተቋጻጸርካ ንኣንጻር ጋንታኻ እንዳህዳእካ፣ ናቱ ምህንዳድ፣ ናቱ ምጉያይ ኣዝሒልካ፣ ብተረኽበ ዕድላት ካልኣይ ግዜ ንምፍጣርን ጎል ንኸይምዝገበካ ከኣ እቲ ፖሰሽን ዝበሃል ካብ ድሕሪት፣ ኣብ ድሕሪት እንዳተቐባበልካ ጸኒሕካ፣ ከም በዓል ኮንደ፣ ከም በዓል ቫራን ዝገብርዎ ነበሩ ነዊሕ ተኩዕሳሱ ንቕድሚት ንክልተ ክንፊ ትፍትን እሞ፣ ኣብቲ ክልተ ክንፊ እንድሕር ጠፊኣ ዋላ ሓንቲ ጸገም የብላን። ግን ምስ ጠፍአት ዳግመ ምጅማር ሞሮካውያን ክገብሩ ክወጹ ክጅምሩ ከለዉ፣ ብእትምንጥሎም ኩዕሶ ወይ ድማ ብዝረኽብዎ ጌጋታት፣ እቲ ኩነተ ምጥቃዕ ዝበሃል ሽዑ ትጥቀም። እዚ ንምንታይ እዩ እንድሕር ኢልና፣ ድኻም ኣይኮነን፣ ብልጫ እዩ። ከጥቅዑ ክወጹ ከለዉ ሞሮካውያን፣ ሓደ ጉጅለ ካብቲ ሓደ ጉጅለ ክፍለ እዩ። ምኽንያቱ፣ ሞሮካውያን ዝፍለጥሉ ከም ሓንቲ ጋንታ ኮይኖም ኣብ ግዜ ምክልኻል ምድማዕ እምበር፣ ጉጅለ ንምጥቃዕ ምስ ከደ ኣብ ልዕሊ ጉጅለ ዝፍጸም ወይ ድማ ዝርከብ ዕድላት ከመይ ገይሮም ይከላኸልዎ ክሳብ ሕጂ ኣይተፈተኑን። ትማሊ ኢና ርኢናዮ። ኣብ ማእከል ዝገብርዎ ነበሩ ናይ ምቅብባል ጌጋታትን ፈረንሳውያን ከኣ ዋላ እውን ካብ ምምንጣል ዝረኽብዎ ኣብ ማእከል ዕድል ዲስኦርጋናይዝድ ኮይኖም ከለዉ፣ ዳግመ ምውዳብ ናይቲ ሓያል ጎኖም ከይገበሩ ከለዉ፣ ሞሮካውያን እቲ መጥቃዕትታቶም ናቶም ክፍተን ኣለዎ። ስለዚ በዚ መልክዕ ከኣኒ ክሳብ መጨረሻ ኩዕሶ እናዝሓሉ ምቅብባል ከይተሃንደዱ፣ ምቅብባል ንስለ ምቁጽጻር ግጥምን ንኣንጻር ጋንታኻ ምኽላእን እናገበሩ፣ እቲ መጨረሻ ከኣ ካብታ ጌጋታት ሕጂ እውን ካልኣይቲ ኣብቲ ማእከል ዝገበርዋ ጌጋ ናይ ምቅብባል ናይ ሞሮኮ ዲስኦርጋናይዝድ ኮይኖም ከለዉ ብውሑድ ተጻወትቲ ካልኣይቲ ጎል ኣመዝጊቦም። ኣብዚ ፈረንሳውያን ኣብ ናይ ጅሩድ ምቕያር ብዙሕ ሰብ ብናይ ዕድላት ዘይምፍጣሩ ጅሩድ ኣይኮነን ቀይርዎ። ኣብኡ እቲ ብልጫ ናይቲ ኣሰልጣኒ ክንሪኦ ዘለና። ኣብቲ 1-0 ዝፍትንዎ ነበሩ፣ ዝወስክዎ ነበሩ ሪስክ ናይ ሞሮካውያን፣ ብፍላይ ድማ ብናይ ሃኪምን ዝያችን እቲ ቀንዲ መጥቃዕቲ ብኡ እዩ ነይሩ። ኪልያን ምባፐ ንሓገዝ ንምክልኻል ስለ ዘይገብር፣ እንደገና ኸዓ ጋንታ ኣንጻር ጋንታና ከተጥቅዕ ከላ ፈረንሳይ ኮፍ ኢላ ስለ ዘላ ኣብ ቦታኣ፣ ናብ መጥቃዕቲ ክትከይድ እንድሕር ኮይና፣ ኩዕሶ ሒዙ ብሓይሊ ዝጎይ ሰብ፣ ዘሽክዕ ሰብ ክትገብር ኣለዋ ኣብቲ ማእከል። ጅሩድ ነዚ ኣየበቅዕን እዩ። ምኽንያቱ እሱ ትራዲሽናል ናምበር 9 ወይ ድማ ኣጥቃዓይ ንቦክስ፣ ኣብቲ ቦክስ ጥራይ ጎል ዝጽበ እዩ። ካብ ድሕሪት ኮኪቡ ነዊሕ ተጓዒዙ ወይ እናሽክዐ ወይ እናጎየ ክሓልፍ ስለ ዘይክእል፣ ሓደ፣ ሄርናንደዝ ደገፍ ናይ ምክልኻል ንኽረክብ ንኪልያን ምባፐ ካብኡ ከልግሶ ኣለዎ። ኪልያን ምባፐ ከኣ ካብ ሜዛ ክጎይ ስለ ዝኽእል ኣብ ማእከል ገይርዎ ኣሎ። ሽዑኡ ንቱራም የእትዩ፣ ቱራም ብጀካ እቲ መጥቃዕቲ ንሄርናንደዝ ክሕግዝ ገይርዎ። እዚ መጥቃዕትታት እዚ ምስ ወሓደ ናይ ሞሮኮ ኣብቲ ማእከል ምቅብባል ካብ ምስ ኣውሓድዎ ናይ ኪልያን ምባፐ ጉያን ቅልጣፈን ናይቲ ምቅብባል ርኢናዮ። እቲ ጸወታ እውን ናብ 2-0 ተቐይሩ። ስለዚ ኣብቲ ታክቲካል ኣለዋውጣ ናይ ፈረንሳውያን እውን ናይ ብስለትን ተመክሮን ነይርዎም። እንደገና ናይ ውሕሉላት ኣጠቓቕማ ኸኣ ካብ ክልተ ኣተምፕት ክልተ ጎል ገይሮም። ሞሮካውያን ግን ምስ ብሉጽ ጸወታታት፣ ኣብቲ ጸወታታት ከኣኒ ከም ዝበልናዮ ፖሰሽን መጥቃዕቲ ክትወስዶ ክትከይድ ከለኻ እናጸበበ እታ ጋንታ እንዳተወደበት ስለ ትኸይድ ንጌጋታት ትቃላዕ ኢኻ ምቅብባል። በቲ ዝተጋገይዎ ናይ ምቅብባል ጌጋታትን ናይ ጎል ውሕልነት ምስኣንን ከኣ ግዳይ ናይ 2-0 ኮይኖም ካብዚ ጸወታ እዚ ወጺኦም። ግን እዚ እውን እኹል ውጽኢት እዩ ንዕኦም፣ ኣዝዩ ዘሐብን ዘኹርዕ ውጽኢት።